ቅርስታትና መግለጺ መንነትና ብዝብል ቴማ ንሰለስተ መዓልታት ክካየድ ዝቐነየ ሃገራዊ ፌስቲቫል ኤርትራ ሎሚ ኣማሲኡ ተዛዚሙ ኣሎ። ጸብጻብ ኣለና። ብ18 ነሓሰ ኣብ ቀጽሪ ኤክስፖ ዝተኸፍተ ፌስቲቫል ኤርትራ 2017 ሎሚ ኣማሲኡ ተዛዚሙ። ኣብዚ ናይ ሎሚ ዓመት ፌስቲቫል ሚኒስትሪታት መጓዓዝያን መራኸቢታትን ከምኡውን ሕርሻን ትምህርትን ንጥፈታተን ዝተመዝገበ ገስጋስን ምስ ህዝቢ ዘላሊ ብተንቀሳቓስን ደረቕን ስእሊ ዝተሰነየ ምርኢት ኣቕሪበን። እቲ ሚኒስትሪታት መጓዓዝያን መራኸቢታትን ዝቐረበ ምርኢት ወደብ ምጽዋዕ ዝህቦ ኣገልግሎትን ዓጢቕዎ ዘሎ ዘመናዊ መሳርሒታትን ኣገልግሎት ፖስታ ኤርትራን ዘካይዶ ንጥፈታትን ኣገልግሎት ኢንተርነት ብሓፈሻ ተጠቃምነት ዋይፋይ ድማ ብፍላይ ኩባንያ መጓዓዝያ ሓራትን ዝህቦ ዘሎ ኣገልግሎትን ዘጠቓለለ እዩ። ንኣወዳድባን ኣገባብ ስራሕን ኩባንያ መጓዓዝያ ሓራት ዘብርሀልና ኣቶ ዮሴፍ ረዘነ፣ ህዝቢ ብርትዓዊ ታሪፍ ስሉጥን ጽፉፍን ኣገልግሎት መጓዓዝያ ንኽረክብ እቲ ኩባንያ ኣበርቲዑ ይሰርሕ ከም ዘሎ ምሕባር፣ ኣብ ምቁጽጻር ብቕዓት ተሽከርከርቲ በቲ ሓደ፣ ምቁጽጻር ታሪፍ ድማ በቲ ካልእ ልዑል ኣተኩሮ ካብ ዝወሃቦ ምዃኑ ኣብሪሁ። ኣብ መዳይ ሕርሻ ቀሪቡ ዘሎ ትሕዝቶ ድማ ንምኽዛን ትሕተ ባይታዊ ማይ፣ መፍረ ማናቲለን ደርሁን፣ መጎጎ ኣድሓነትን ብልጫታታን ከምኡውን ካልእ ዝገልጽ እዩ። ኣብ ደንበ ህጻናት ድማ ምስ ዘመናዊ ቴክኖሎጂ ዘላልን ፍልጠቶም ዘስፍሕን ብኮምፒውተር ዝተሰነየ ትምህርታውን ኣዘናጋዕን መደባት ከም ዝቐረበን ካብቶም ቆልዑ ልዑል ተቐባልነት ከም ዝረኸበን ካብ ወደብቲ ዝተረኸበ ሓበሬታ የረድእ። ኣብ መዳይ ትምህርቲ እውን ነቲ ብክልሰ ሓሳብ ዝወሃብ ትምህርቲ ዘሰኒ ብጀሶ ዝተሰርሐ ምስልታት ቀሪቡ። ኣብ ናይ ሎሚ ዓመት ሃገራዊ ፌስቲቫል ንስነ ህንጻዊ ጽባቐ ከተማ ኣስመራ ዘንጸባርቕ ስእላዊ ምርኢት፣ ምስቲ ቴማ ዝሳነ ፍሉይ ኮንሰርት ዘጠቓልል ስነ ጥበባውን ባህላውን መሰናድኦታት፣ ባዛር፣ ምርኢት ጉጅለታት ባህሊ መንእሰያት፣ ትምህርታውን ኣዘናጋዕን መደባት ቀሪቦም። ሸዊት ገብረ ብርሃን፣ ሳሙኤል ተኪኤን ብርሃን ዓንደ መስቀልን ዘዳለውዎ ጸብጻብ ያሲን ሳሊሒ ከቕርበልና ጸኒሑ። ናብ ካልእ ዜናታት ምስ ንሰግር፣ ምንጪ ማይ ሓውሲ ከተማ ዓረዛ ንምውሓስ ብምውህሃድ ምምሕዳር ዞባ ደቡብን ተቐማጦን ብልዕሊ 11 ሚልዮን ናቕፋ ኣብ ሩባ ቤት ዝተሰርሑ ዲጋን ዒላን ንተጠቀምቲ ተረኪቦም። እቲ ስራሕ ምህናጽ ዲጋ ከምኡውን ምኹዓትን ምንዳቕን ዒላ ከም ዘጠቓልል ዝሓበረ ዋና ዳይሬክተር ክፍሊ ህንጻዊ ልምዓት ዞባ ደቡብ ኣቶ ገብሩ ሃይለ፣ ነቲ ፕሮጀክት ኣብ ምዝዛም ንዝተራእየ ውህደት ሞጊሱ። ምዝዛም ናይዛ ድሮ ልዕሊ 70,000 ሜትሮ ኪብ ማይ ከዚና ዘላ ዲጋ ናብ ምዝርጋሕ ሻምብቆታትን ምትእትታው ጸዓትን ዘጠቓልል ካልኣይ ገጽ ናይቲ ፕሮጀክት ዘሰጋግር ምዃኑ ዝሓበረ ኣቶ ገብሩ፣ ተቐማጦ እቲ ከባቢ ማይ ኩዖታት ክፍውሱ ተላብዩ። ነቲ ስራሕ ዝተኸታተለ ኣባል ክፍሊ ህንጻዊ ልምዓት ምምሕዳር ዞባ ደቡብ መሃንድስ ስምኦን ኣብርሃ ብግዲኡ፣ እታ ብኮንክሪት ዝተሰርሐት ዲጋ ንሰብን ጥሪትን ከጋጥም ዝጸንሐ ጸገም ኣብ ምፍታሕ ዓቢ ኣበርክቶ ከም ትገብር ሓቢሩ። ዲጋ ሩባ ቤት ካብ ሓውሲ ከተማ ዓረዛ ንሸነኽ ደቡብ ኣስታት 7 ኪሎ ሜተር ርሒቓ እትርከብ ኮይና፣ ኣስታት 10 ኪሎ ሜተር ተፋሰስ ከም ዘለዋ ወኪል ኤሪና ገሊጹ። ኣብ ኣገልግሎት መድሕን ዘሎ ኣፍልጦን ንቕሓትን ክብ ምባል ሽፋን ዝተፈላለየ ዓይነታት መድሕን ንምርካብ ሓጋዚ እዩ። ነዚ ብዝምልከት ሃገራዊ መድሕን ኮርፖሬሽን ኤርትራ ንዘካየዶ ዘሎ ንጥፈታት ብዝምልከት ጋዜጠኛ ኣዜብ ብርሃነ ዘዳለወቶ ጸብጻብ ይስዕብ። ሃገራዊ ኮርፖሬሽን መድሕን ኤርትራ ንቕሓት ህዝቢ ኣብ ኣገልግሎት መድሕንን ኣገዳስነቱን ክብ ንምባል ብኣተኩሮ ክሰርሕ ምዃኑ ዋና ኣካያዲ ስራሕ ኮርፖሬሽን ኣቶ ዘርኡ ወልደሚካኤል ምስ ኤሪና ኣብ ዝገበሮ ቃለ መሕተት ገሊጹ። ህይወትን ንብረትን ወዲ ሰብ ወትሩ ንሓደጋ ቅሉዓት ስለ ዝኾኑ፣ ሽፋን መድሕን ክረኽቡ ኣገዳስነቱ ዕዙዝ ምዃኑ ዝጠቐሰ ኣቶ ዘርኡ፣ ቀንዲ ዕላማ ወሃብቲ መድሕን ትካላት ብርትዓዊ ዋጋታት ናይ መድሕን ሽፋን ብምሃብ ነቶም ሓደጋ ዘጋጥሞም ደገፍ ምግባርን ምሕዋይን ከም ዝኾነ፣ ኣብዚ መዳይ እዚ ድማ ኣፍልጦን ንቕሓትን ሕብረተሰብ ወሳኒ ከም ዝኾነ ሓቢሩ። ኤጀንት ኣለውና፣ ንኣብነት ኣብ ኣስመራ ኣለና፣ ኣብ መንደፈራ ኣለና፣ ኣብ ተሰነይ፣ ኣብ ባረንቱ፣ ከምኡ እውን ኣብቲ ዶብ ናይ ምስ ሱዳን ዘለና እውን ኣብኡ ወኪላት ኣለውና፣ ኤጀንት ኣለውና። ሕጂ ነቲ ህዝቢ እውን እቲ ኢምፓክቱ ስጋዕ ክንደይ እዩ? ንኣብነት ብቴሌቪዥን፣ ብሬድዮ፣ ብጽሑፍ ዲኻ ብገለ ጌርካ ኣብ ትበሉ ግዜ እውን ስጋዕ ክንደይ እዩ እንታይ ዘሎ ቅሩብነቱ? ሕጂ እቶት ናይቲ ህዝቢ፣ እቲ ክገብሮ ዘለዎ ኣሰራርሓ፣ ንዑ ሽፋን ክገዝእ ዝኽእለሉ መንገዲ እናበልና ላዕልን ታሕትን ንብል ኢና። ግን ከምዚ ክብል ከለኹ ኣባና እውን ጉድለት የለን ኣይኮንኩ ዝብል ዘለኹ። ንሕና እውን ሲ ስጋዕ ክንደይ ኢና ከም ዝበልኩዎ እታ ተፍርሓና ዘላ እንታይ እያ? ኩሉ ዝኾነ ነገር ምንቅስቃስ ንገብሮ ወጻኢታት ኣለዎ። እታ ወጻኢታት እቲኣ ኣውጺእና እንተ ደኣ እቲ ንገብሮ ዘለና ሪስክ እንድሕር ትሑት ኮይኑ ንኣትዎ ኢና። እንድሕር ዘይኮነ ግን ኩሉ ግዜ ንድሕሪት ኢና ንኸይድ። ሃገራዊ ኮርፖሬሽን መድሕን ኤርትራ ንጥፈታቱ ብምውርጻጽ ጠለብ ዓማዊል ኣብ ምምላእ ንዘሎ ሃጎፋትን ኣብ ምኽፋል መድሕን ዝረአ ምድንጓያትን ንምልላይ ፍታሕ ንምምጻእን ዓውደ መጽናዕትታትን ኣስተምህሮታትን ብምውዳብ ኣድማዕነት ስትራተጂ ምሕደራ ሓደጋ ንምርግጋጽ ክሰርሕ ምጽንሑ እውን ኣብሪሁ። ካብቲ ንሕና ዘለና ንጸገማት ነካይዶ ዘለና ንኣብነት ቀልጢፍካ ዘይምኽፋል፣ ምድንጓይ፣ እዚ ኩነታት እዚ ከዓኒ እቲ ልክዕ ሓበሬታ ክረክብ ክንፍትን ኢና። ስለምንታይ ኢና ድንጉይናዮ ዘለና? እንታይ ኮይኑ እዩ ዝድንጉ ዘሎ? እቲ ህዝቢ እውን ብኸምኡ መሰረት ክርድኦ ስለ ዘለዎ እዩ። ናይ ስፔር ፓርት ስእነት ኣብ ዝህልወሉ ግዜ ከመይ ጌርና ኢና ንዑ ተቓሊስና መስመሩ ክነትሕዞ ዘለና? ካብኡ ከዓኒ እንታይ እዩ ኣፍልጦ መጀመርያ ስቕ ኢልካ መድሕን ምእታው ዘይኮነ፣ ዋላ እቶም ዝኣትዉ ዘለዉ መድሕን ነቲ ናትና ሰራሕተኛ እውን ክውጥርዎ ክኽእሉ ኣለዎም። እንታይ እዩ እዚ? እንታይ እንታይ ኣነ እዚ ሽፋን ዝረክብ? ከመይ ዝኣመሰለ ኩነታት ኢሎም ክውጥርዎ ክኽእሉ ኣለዎም። ሕጂ ንዑ ኸዓ ኣገልግሎት ንክህብ ካብ ዝከኣለና መጠን ሕጂ እዚ ሕጂ ነተኣታትዎ ዘለና ቴክኖሎጂ ብፍላይ ዓቢ ለውጢ ከምጻልና ዝብል እምነት ኣለና። ዓቢ ለውጢ። ተራእዩ ዘይፈልጥ ለውጢ። ምኽንያቱ ኣብ ኬንያ ኸይድና፣ ኣብ ዱባይ ኸይድና፣ ኣብ ህንዲ ኸይድና፣ ኣብ ዛምቢያ ነዚ ዘተኣታተው 150 ትካላት ኣብ ሙሉእ ዓለም ይጥቀማ ኣለዋ። ነዚ ሕጂ ነተኣታትዎ ዘለና ከመይ ገይሩ ለውጢ ከምጽእ ክንርኢ ኢና። ሕጅስ ዳርጋ እቲ ባላንስ ሺት ድዩ፣ እቲ ፕሮፊት ኤንድ ሎስና ድዩ፣ ኮታ እቲ ናይ ሕሳብና ስኒ ብታብ ዝርከበሉ መንገዲ እዩ። ኩሉስ ተጻርዩ ዝመጸሉ መንገዲ እዩ። ንኦዲት ይኹን ንቅልጣፈ ስራሕ ይኹን ንህዝቢ ኣገልግሎት ይኹን ዝለዓለ ኣገልግሎት ከም ስለ ዝኾንና፣ ሕራይ ሕጂ ኣነ ብዚ ሕጂ 3 ወርሒ እዚ ገና ኦጉስት 1 ኢና ጀሚርናዮ። እቲ ዓላማና ዘሎ ዝመጽእ ዘሎ ዓመት ግን ኣብ 2018 ኮታ ካብ ፍርቂ ንኔው ጀሚርካስ ተኣምር ክህሉ እዩ ዝብል ግምት ኣለና ኣነ ብዚ። ብዘይካዚ ተበጺሑ ዘሎ ምዕባለን ተኣታትዩ ዘሎ ዘመናዊ ሜላታት ንምስጓም ምእንቲ ክከኣል ተመክሮታት ኣብ ምቕሳም ከም ዝርከቡ ዝሓበረ ኣቶ ዘርኡ፣ ንዝያዳ ኣድማዕነት ንኹሉ ሕብረተሰብና ዘገልግል ዓይነት መድሕን ንምትእትታውን ዓቕሚ ሰብ ንምድራዕን መደብ ከም ዘሎ ኣነጺሩ። ናይ ሰራሕተኛታት ካብቲ ዓብዪ ኢንቨስትመንት ናህና ንሰራሕተኛ ነማዕብለሉ መንገዲ እዩ። ንኣብነት ንሕናስ ናይ CII ቻርተርድ ኢንሹራንስ ኢንስቲትዩት ዝበሃል ኣብ ለንደን ዝተፈልጠ ናይ መድሕን ትምህርቲ ዝህብ ንኤርትራ ኢንተርናሽናል ኤግዛም ሰንተር ገይርና ኣብዚ ሃገር እዚ ኣብ ዓመት ክልተ ግዜ ኣብ ወርሒ 4ን ኣብ ወርሒ 10ን መርመራ ኣካይዱ እዩ። ሕጂ መርመራ ኣብ ዝካየደሉ ግዜ እቲ መርመራ ፈተናታት ካብኡ መጽእ። ኣብዚ ምስ መጸ ሓደ ኣባል ናህና፣ ሓደ ኣባል ካብ ባንኪ ኤርትራ፣ ሓደ ኣባል ካብ ዩኒቨርሲቲ ጌርና እቲ መርመራ ከም ዝካየድ ንገብር። ካብኡ ንዓዲ እንግሊዝ ከዓ ከይዱ። እዚ እንታይ ሰለስተ ደረጃ ኣሎ። ናይ ሰርቲፊኬት ኣሎ፣ ናይ ዲፕሎማ ኣሎ፣ ናይ ቻርተርድ ኢንሹራንስ። ሕጂ ኣብ ዲፕሎማ በጺሕና ኢና። ብዙሓት ኣለዉ ናይ ዲፕሎማ ዘለዎም፣ ብዙሓት ኣለዉ ናይ ሰርቲፊኬት። ደሓን እዩ፣ ብዙሕ ሰባት ኣለዎም ሰርቲፊኬት፣ ብዙሕ ሰባት እውን ዲፕሎማ ዘለዎም ጌርና ኢና። ሕጂ ክንረአ ከለና ብደገ ኮይንና እውን ክንደይ ምሁራት ኣለዎም፣ ክንደይ ዲግሪ ዝሓዙ፣ ክንደይ ናይ ዓይነት፣ ክንደይ ኢንሹራንስ ተማህሩ ይብሉና። ምኽንያቱ እቲ ዳግመ መድሕን ብኣፍልጦን ብእምነትን እንተዘይኮይኑ ካፒታል ገለ ነትሕዞ ወይ ገለ ንገብሮ ነገራት የለን። ስራሕ ክንደይ እምነት ኣለዎ ባና ስቕ ኢሉ እቲ መድሕን ዝበና። ሕጂ ምስ ከምዚ ናይ ሰራሕተኛና ናይ ዕብየት ብፍላይ ኣብ ትምህርቲ ናይ ኢንሹራንስ ክዓብይሉ ዝኽእሉ መንገዲ ካብቲ ብዙሕ ግዜ ንጸቕጠሉ እዩ። ኣብ 2016 ምስቲ ቅድሚኡ ዝነበረ ዓመት ክነጻጸር እንከሎ ዝለዓለ ሓደጋ ዝተራእየሉ ብምዃኑ ሓፈሻዊ ኣታዊ ናይቲ ኮርፖሬሽን ካብ 271.9 ሚልዮን ናብ 265.4 ናቕፋ እኳ እንተጎደለ፣ ምሕደራ ናይቲ ኩባንያ ብዝተኸተሎ ጥንቁቕን ኣኽሳብን ፖሊስን ግን 76 ሚልዮን ናቕፋ ከም ምቅሊት ንወነንቲ ብርኪ ከም እተዓደለ ኣፍሊጡ። ብ3 ሰነ መበል 13 ስሩዕ ሓፈሻዊ ኣኼብኡ ዘካየደ ሃገራዊ ኮርፖሬሽን መድሕን ኤርትራ ኣብዚ እዋን እዚ 3035 ወነንቲ ብርኪ ኣለውዎ። ኤርትራውያን ተቐማጦ ሽወደን ከቢድ ኣካላዊ ስንክልና ንዘለዎም ካብ ዞባታት ጋሽ ባርካ፣ ዓንሰባ፣ ማእከልን ደቡብን ንዝመጹ 50 ቆልዑ 17,000 ዩሮ ዝዋግኡ ዓረብያታት ማለት ዊልቸር ብሓገዝ ኣበርኪቶም። ብ19 ነሓሰ ኣብ ዝተኻየደ ናይ ምርኽኻብ ስነ ስርዓት ሜዲካል ዳይሬክተር ሃገራዊ መወከሲ ሆስፒታል ኦሮታ ዶክተር ሃብተኣብ መሓሪ ንስንኩላን ዜጋታት ምሕብሓብ ካብ ክብርታት ህዝቢ ኤርትራ ምዃኑ ጠቒሱ ንኤርትራውያን ነበርቲ ሽወደን ስለቲ ዝገበርዎ ደገፍ ኣመስጊኑ። ነቲ ሓገዝ ዘረከበ ወኪልቶም ዜጋታት ኣቶ መሰረት ፍስሃየ ብወገኑ ንስንኩላን ወገናት ካብ ምሕጋዝን ምሕብሓብን ዜግነታዊ ግዴታ ምዃኑ ጠቒሱ ሓገዞም ቀጻሊ ከም ዝኾነ ገሊጹ። ኣብ ሃገራዊ መወከሲ ሆስፒታል ኦሮታ ክኢላ ፊዚዮቴራፒን ተሃድሶን ኣቶ ገብረሂወት ተኽለ ንኤሪና ኣብ ዝሃቦ ሓበሬታ እቲ ተገይሩ ዘሎ ሓገዝ ነቶም ከቢድ ስንክልና ዘለዎም ቆልዑን ስድራ ቤቶምን ዓቢ ደገፍ ከም ዝኾነ ሓቢሩ። ኣብ ሚኒስትሪ ጥዕና ዋና ዳይሬክተር ኣገልግሎት ጥዕና ኣቶ ብርሃነ ገብረትንሳኤ ሚኒስትሪ ጥዕና ንዜጋታት ብሓፈሻ ንስንኩላን ድማ ብፍላይ ፍሉይ ኣተኩሮ ብምግባር ኣበርቲዑ ይሰርሕ ከም ዘሎ ብምጥቃስ ኣብ መወከሲ ሆስፒታል ኦሮታ ተዋዲዱ ዘሎ ማእከል ፊዚዮቴራፒ መርኣያ ናይዚ ከም ዝኾነ ኣብሪሁ። ኣብ ተመሳሳሊ ዜና፣ ኣብ ንኡሳን ዞባታት ሃይኮታን ድገን ብህዝቢ ሰራሕተኛታት መንግስቲ፣ ጉጅለታት ህግደፍን ስድራ ስውኣት ሓገዝ ተገይሩ። ብመሰረት ዝበጽሐና ሓበሬታ፣ ነበርቲ ንኡስ ዞባ ሃይኮታ ኣብ ከባቢኦም ንዝርከቡ ስድራ ስውኣትን ጽጉማትን ወገናት ንምሕጋዝ 50,000 ናቕፋ ኣዋጺኦም። በቲ ዝተዋጽአ ገንዘብ ድማ 60 ኩንታል እኽሊ ተዓዲጉ ንዝምልከተን ስድራ ቤታት ተዋሂቡ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ድገ ነበርቲ ምምሕዳራት ከባቢ ሓሻኪቶን ጅሜልን፣ ከምኡውን ሰራሕተኛታት መንግስትን ጉጅለታት ህግደፍን ግርሁ 13 ስድራ ስውኣት ክሓርሱ እንከለዉ፣ ሸሞንተ መንበሪ ኣባይቲ ከም ዝሰርሑ ወኪል ኤሪና ሓቢሩ። ክትከታተልዎ ዝጸናሕኩም ዜና ውሽጢ ሃገር እዩ ነይሩ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ክስዕብ እዩ። ደጊመ ንምክትታልኩም ብኽብሪ ዕድም። ፕሬዚደንት ሶርያ ባሻር ኣልኣሳድ ኲናት ገና ይቕጽል እኳ እንተሎ፣ ውዲታት ሃገራት ምዕራብ ግን ከም ዝፈሸለ ሓቢሩ። ብ20 ነሓሰ ብቴሌቪዥን ሃገሩ ኣብ ዘመሓላለፎ መግለጺ፣ ፕሬዚደንት ኣሳድ ዕጡቓት ግብረ ሽበራውያን ገና ብምሉእ ብምሉእ እኳ እንተዘይተጸርጉ፣ ሃገራት ምዕራብ ኣብ ሶርያ ክገብርዎ ዝሓሰቡ ናይ ምልዋጥ ስርዓት ሽርሕታት ግን ከም ዝበርዓነ ኣነጺሩ። ፕሬዚደንት ባሻር ኣስዒቡ፣ ሰራዊት ሃገሩ ኣብዚ 6 ዓመትን ፈረቓን ኣቑጺሩ ዘሎ ኲናት ላዕለዋይ ኢድ ክሒዙ ከም ዘሎ ብምጥቃስ፣ ንደገፍ ሩስያን ኢራንን ሕዝቡላህን ሞጊሱ። ቅልውላው ሶርያ ንምዕራፍ ባዕላይነት ሱርያ፣ ይቕሬታ፣ ባዕላይነት ሩስያ ንዝካየድ ዘሎ ናይ ሰላም ተበግሶታት ዝነኣደ ፕሬዚደንት ኣሳድ፣ ኣሜሪካ ኣብ ሶርያ ካብ ውግእ ነጻ ዝኾነ ዞባታት ንምምስራት ከተካይዶ ዝጸንሐት ጻዕሪ፣ ነቶም ግብረ ሽበራውያን መዕቆቢ ንምፍጣር ከም ዝኾነን ከም ዝቃወሞን ገሊጹ። ቱርኪ ምስ ሩስያ ዘለዋ ኩሉ መዳያዊ ዝምድና ንምድንፋዕ ከም ዝሰርሕ ሓቢራ። ፕሬዚደንት ጣይብ ኤርዶጋን ብ19 ነሓሰ ኣብ ዝሃቦ መግለጺ፣ ሃገሩ ምስ ሩስያ ኣብ ወተሃደራዊ መዳይ ብሓፈሻ፣ ምቅላስ ግብረ ሽበራ ድማ ብፍላይ ዘለዋ ዝምድና ንምሕያል ኣበርቲዓ ከም ትጽዕር ኣረዲኡ። ፕሬዚደንት ኤርዶጋን ብዘይካዚ፣ ቱርኪ ምስ ሩስያ ዝጸንሓ ዲፕሎማስያውን ቁጠባውን ዝምድና ምምዕባል ብስትራቴጂያዊ ረብሓ ከም ትጥምቶ እዩ ገሊጹ። ክልቲኣን ሃገራት ሳልሰይተን ኢራን ኣብዚ ሳልስቲ እዚ ኣብ ምኹዓት ነዳዲ ዘተኮረ ስምምዕ ከም ዝኸተማ ይዝከር። ዝምድና ሩስያን ቱርክን ካብ ሃገራት ምዕራብ ንዝመጸን ዘሎ ኩሉ መዳያዊ ጸቕጢ ንምግታእ እወታዊ ተራ ከም ዝህልዎ ተንተንቲ ይእምቱ። እተን ሃገራት ዝምድነን ምስቲ ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ እናሓርፈፈ ይመጽእ ከም ዘሎ ይግለጽ። ብ19 ነሓሰ ኣብ ፓኪስታናዊት ከተማ ላሆር ብዝተኻየደ ርእሰ ቅትለታዊ መጥቃዕቲ ብውሑዱ 20 ሰባት ከም ዝተቐትሉን ዓሰርተታት ከም ዝቖሰሉን ተቓሊሑ። እቲ መጥቃዕቲ ኣብ ነቑጣ ፖሊስ ብምክያዱ ንፖሊስ ዒላማ ዝገበረ ምንባሩ ሰብ መዚ ፓኪስታን ሓቢሮም። ኣብ ሃገራት ኤስያ ዘስፋሕፍሕ ዘሎ ግብረ ሽበራዊ ጉጅለ ዳዕሽ ናይቲ መጥቃዕቲ ሓላፍነት ወሲዱ ኣሎ። እቲ ዕጡቕ ጉጅለ ኣብ ጎረባብቲ ሃገራት ፓኪስታንን ኣፍጋኒስታንን ብዘካየዶ ዘሎ ተደጋጋሚ መጥቃዕትታት ሰብኣውን ጸጥታውን ክሳራ ይወርድ ከም ዘሎ ጸብጻባት ይሕብሩ። ጽባሕ ሰኑይ 21 ነሓሰ ኣብ ሰፊሕ ከባቢታት ዓለምና ከፊላዊ ግርደት ጸሓይ ክኽሰት ከም ዝኽእል ተኣሚቱ። ብመሰረት ሓበሬታ ማእከል ጠፈራዊ ምርምር ኣሜሪካ ማለት ናሳ፣ እቲ ተርእዮ ኣብ ሰፊሕ ከባቢታት ኣሜሪካ፣ ክፋላት ኤውሮጳን ኣፍሪቃን ከጋጥም ትጽቢት ይግበር። እዚ ከምዚ ኢሉ እንከሎ፣ ኣብ ገለ ክፋል ኣሜሪካ ምሉእ ግርደት ጸሓይ ክኽሰት ከም ዝኽእል ናሳ ኣብ ሓበሬትኡ ገሊጹ። ምሉእ ግርደት ጸሓይ ኣብ 1979 ኣብ ኣሜሪካ ተኸሲቱ ምንባሩ ጸብጻባት የመልክቱ። ግርደት ጸሓይ ወርሒ ንምሉእ ክፋላት ጸሓይ ክትዓግቶ እንከላ ዘጋጥም ጂኦግራፊያዊ ክስተት እዩ። ኣብ እዋን ካልኣይ ኲናት ዓለም ኣብ ህንዳዊ ውቅያኖስ ናይ ዝተሰወረት ዓባይ መርከብ ውግእ ኣሜሪካ ስብርባር ኣብዚ ቅንያት እዚ ተረኺቡ። እዛ ኣብ 5.5 ኪሎ ሜትር ማዕሞቕ ናይቲ ውቅያኖስ ዝተረኽበት መርከብ ብሳብማሪን ጃፓን ተሃሪማ ጥሒላ ክትከውን ከም ትኽእል እዮም ጸብጻባት ዝእምቱ። ኣብታ መርከብ ካብ ዝነበሩ ኣስታት 2,000 ኣሜሪካውያን እቶም 1,700 ከም ዝሞቱ፣ እዚ ድማ ኣብ ታሪኽ ሓይሊ ባሕሪ ኣሜሪካ ዝዓበየ ሰብኣዊ ክሳራ ኮይኑ ተመዝጊቡ ከም ዘሎ ተገሊጹ። ስብርባር ናይዛ ድሕሪ 72 ዓመታት ዝተረኽበት መርከብ ውግእ ብግቡእ ክዕቀብ ምዃኑ ኣዘዝቲ ሰራዊት ኣሜሪካ ሓቢሮም። ስብርባር ናይተን ኣብ እዋን ካልኣይ ውግእ ዓለም ዝጠሓላ ክልተ መራኽብ ውግእ ጃፓንን ኢጣልያን ኣቐዲመን ኣብቲ ማያዊ ኣካል ከም ተረኽባ ጸብጻባት